سلام ጥዕና ሃበለይ ሰብ ርሕቁን ቀረባን ክብራት ተኸታተል ዛ ቻናል ንሎሚ ሒዝና ልኩም ቀሪብና ዘለና መደብ ልብኹም ሰብር ንክተኣምኖ ዘጸግም ንምርድኡ ዝሕምም ግን ድማ ኣብዛ እንነብረላ ዘለና ዓለም ብሓቂ ዝተፈጸመ መሪር ፍጻመ እዩ። ወለድና ደቆም መዕቆቢ ንጸጋምን የማንን ተኸላኸልቲ ኮታስ ወላድ ማለት ኩሉ ነገር እዮም። ሓዳቦ ንጓላብ ዝኾነ ይኹን ናይ ወፃ ሓደጋን ምድሓን ህይወቱ በጃ ክሳብ መሃቢ ዝበጽሕ ፍቅረቦ ንጓሉ መወዳእታ የብሉን። ግን ድማ ክብራት ተኸታተልቲ መደብና ኩሉ ግዜ ከምኡ ኢልኩም ዶ ትሓስቡ? እምበኣርከስ ሎም ብዛዕባ ሓንቲ ንጽሕቲ ጓል 14 ዓመት ህፃን ባባ ዝበጽሐ ኣስካሕካሒ በደልየ ናባኹም ከብል ስማ ኢላና ትበሃል። ኢልያና ናባኣ ከም ኣምላኽያ ትሪኦ ነይራ። ንሱ ሓላዊኣ ጅግናን ናይ መወዳእታ መጸግዕን መዕቆቢያን እዩ ነይሩ። ይኹን እምበር እቲ ዝዓበየን ዘስካሕካሕን ሓደጋ ካብቲ ዝኣመነቶ ኣቦኣ ክመጽእ ኢላ ፈጺማ ኣይገመተትን። እዚ ታሪኽ እዚ ብዛዕባ ፍቕርን ክድዓትን ግፍዕን ናይ ውሽጣዊ ዓጽሚ ቃልስን ዘዘንቱ ሓቀኛ ኣብ ሓንቲ ጓል 14 ዓመት ህፃን ዝተፈጸመ ታሪኽ እዩ። ቪድዮና ክሳብ መወዳእታ ብምክትታል ነቲ ዓሚቕ መልእኽቲ ክትርድእዎ ብትሕትና ንዓድም። ንቻነልና ሓዲሽ ዝኾንኩም ሳብስክራይብ ግበሩ፣ ከምኡ ድማ ናብ ካሊእ ንክባጻሕ ንክመሃረሉን ከምኡውን ሼር ግበርዎ። ነዛ ቪድዮ እውን ላይክ ምጥዋዕ ጀምርዎ። ሰናይ ጻንሒት። ታሪኽና ዝጅምር ኣብ ሓንቲ ንእሽቶ ሪጋ ትርከብ ከተማ እዩ። ኢልያና ምስ ወለዳን ምስ ንእሽቶ ሓዋንያ ትነብር ነይራ። ኣባ ማርቆስ ኣብታ ከተማ ብስርሑ ዝተመስገነን ሃይማኖተኛ ሰብን ብሰባት ኣዝዩ ዝኽበርን ሰብ እዩ። ኣብ ቅድሚ ህዝቢ ማርቆስ ፍጹም ኣቦ ርህሩህን ሓላፊ ስድራ ቤትን ከም ዝኾነ እዩ ዝዝረበሉ። ኢልያና ንእሽቶ ጓል 10 ዓመትን ከላ ኣባ ኩሉ ግዜ ካብ ቤት ትምህርቲ ክትመጽእ ከላ ይቕበላ ዝደልየቶ ኩሉ የማልኣላ እዩ ነይሩ። ኢልያና ኣቦይ ኣብ ዓለም ካብ ዘለዉ ኣቦታት እቲ ዝበለጸ ኢላ ድማ ትምክሐሉን ትጅገነሉን ዝነበረት ኣቦ እዩ። ይኹን እምበር እቲ ኣብ ቅድሚ ሰባት ዝረአ ዝነበረ ብሩህ ገጽታ ማርቆስ ኣብ ውሽጢ ገዛ ምስ ኣተወ ዝቕየር ምስጢር እዩ ነይርዎ። ማርቆስ ብውሽጡ ኣዝዩ ተቆጻጻሪ ቀናእን ከምኡ ድማ ሓሳብ ዝሓዘለን ሰብ እዩ ነይሩ። እታ ስድራ ቤት ካብ ፍርሓት ዝተለዓለም ብዛዕባ ማርቆስ ዝኾነ ሕማቕ ነገር ኣብቲ ገዛ ክዝረብን ክውጋዕን ኣይድፈርን ነይሩ። ኢልያና 14 ዓመት ምስ መልአት ግን እቲ ናይ ማርቆስ ናይ ሓሶት ጭምብል ሙሉእ ብሙሉእ ተቐንጠጠ። እቲ ዘስካሕክሕ ግፍዒ ድማ ሽዑ ጀመረ። ኣዶ ኢልያና ብምኽንያት ሕማም ንሓፂር እዋን ናብ ሆስፒታል ዝደቀሰትሉ እዋን እዩ ነይሩ። ኢልያና ናባኣን ጥራይ ኣብ ገዛ ተረፉ። ሓደ ምሸት ኢልያና ኣብ ክፍላ ኮይና መጽናዕታ ክትከታተል ኣብ ዝነበረትሉ እዋን ማርቆስ ናብ ክፍላ ኣትዩ። ማርቆስ ገጽ እውን ከምቲ ናይ ቀደም ርህሩህን ኣቦ ይነበረን። ፍላይ ዕንቱ ናይ ጨካን ሃዳና ይመስል ነይሩ። ማርቆስ ንኢልያና ብምፍራሕ ከምዚ በላ፣ እዚ ነገር እዚ ኣብ መንጎናን ጥራሕ ዝተርፍ ምስጢር እዩ። ናዴኺ ወይ ንኻሊእ ሰብ እንተደኣ ነገርኪ ናዴኺ ቀትላየ ንዓኹን ካብ ዝገዛ ከውፀኪ ክብል ድማ በተጸልማት ሓዳር ምሸት ኣፈራርሓ። እቲ ወላድ ኣቦ ባዕሉ ዝወለዳ ንጽሕቲ ጓሉን ናይ ስጋ መንፈስን ዓመፅን ፈጸመላ። ኢልያና ክትበኪ ክትጭድር እንደለየት ግን ከም ፍርሓት ኣደስኪልዋ ተረፈም። እቲ ክዕቅቦኒ ኢላ ዝኣመነቶ ኣካል ባዕሉ ናይ ህይወታ ቐጻል ጸላኢ ኮይኑ ረኸበቶም። እዚ ግፍዒ እዚ ሽዑ ጥራይ ነበረን ንዓመታት ቀጸለም። ኢልያና ኣብ ቤት ትምህርቲ ክትከይድ ከላ ውፅዕ ኣእምሮኣ ይርበሻ። መሓዝቷ ክስሕቃን ክጻወታን ከለዋ ንሳ ግን እቲ ኣብ ገዛ ዝጽበያ ዘስካሕክሕ ጸልማትን ሓሰበት ትሳቕ ነበረት። ብሰንኪ እዚ ድማ ካብ ሰባት ተገለለት። ግዝያት ነጎደም። ኢልያና ጓል 18 ዓመት በጽሐት። ኣብዚ እዋን እዚ ግን ሓደ ዘይተጸበየቶ ተወሳኺ መከራ የተወሲኽዋ። ኢልያና ካብቲ ኣቦኣ ዝፍጸመላ ዝነበረ ተደጋጋሚ ዓመጻትን ዝተለዓለ ድማ ሓደ ጥንሲ ሓዘት። እዚ ነገር እዚ ንማርቆስ ዓብይ ስግኣትን ፈጠረሉ። ምክንያቱ እቲ ክሽፍኖ ዝፈተነ ጸሊም ምስጢሩ ኣብ ቅድሚ ህዝቢ ክቃላዕ ስለ ዝገበሮም ማርቆስ ንኢልያና ነቲ ጥንሲ ከውርደ ድማ ገደዳ። ግን እቲ ዶክተር ሕክምናዊ ሓደጋ ስለ ዘለዎ
ክወርድ ከም ዘይኽእል ገለጸሎም። ማርቆስ ብቁጥዐት ነደደም። እቲ ዘንጸባረቕ ሽሙን ክብርን ንምሕላው ክብል እውን ሓደ ኣዝዩ ግፍዓዊ ዝኾነ ውሳነ ድማ ወሰነ። ሓደ መዓልቲ ንኤልያና ናብ ሕክምና ክወስደኪ እየ ኢሉ ካብ ከተማ ኣውፅኡ ናብ ሓደ ርሑቕ መፍርሕን ዝኾነ ጫካ ዘለዎ ወሰዳ። ኤልያና ኣቦኣ ገለ ክገብራ ከም ዝደለየ ተረዲእዎ እዩ ዘሎ። ዝነበረ ዓድል ናቦኣ ምልማንን ምምሕፃንን ጥራሕ ነይሩ። ኣቦይ በጃኻ ይትጉድእኒ፣ ኣነ ንዋላ ሓደ ንሰብ ኣይነግርኒ ኣይዛረብኒ፣ ምስጢርና ክሕልዎ እየ ክሳብ መወዳእታ እናበለት ብንብዓት ለመነቶም። ይኹን እምበር ኣብ ልቢ ማርቆስ ዝነበረ ናይ ሰይጣን ሓሳብ ርህራሄ ዝበሃል ኣይነበሩን። ሊኢናና ብጭካነ ወቂዑ ምስ ኣዳኸማ ድሕሪኡ ሒዝዎ ዝመፀ ኬሚካል ኣሲድ ኣብ ልዕሊ ገጻና ኣካላታን ድማ ኣፍሰሰላ። እቲ ጭካን ኣቦ ንገዛእ ጓሉ ኣቃጸላ። ክትመውት ኣብቲ ጫካ ድማ ገዲፍዋ ሃደመም። ማርቆስ ንኤልያና ዝሞተት መሲልዎ እዩ ተመሊሱ። ነገር ግን ፈጣሪ ናይዛ ንጽሕቲ ጓል ከም ኮንቱ ክተርፍ ኣይደልን። ኤልያና ምስቲ ዝነበራ ከቢድ ናይ ኣካል መጉዳእትን መቕሰልትን ተኣምር ኮይኑ ህይወታ ኣይሓለፈትን። ድሕሪ ሰዓታት እቶም ኣብቲ ከባቢ ዝነበሩ ናይ እንስሳ ሓለውቲ ጓዞት ድምፂ እህታ ምስ ሰምዑ ናብኣ ቀሪቦም ብፍላይ ድማ ንቀጥታ ናብ ሆስፒታል ወሰድዋ። ኤልያና ኣብ መንጎ ሞትን ህይወትን ኮይና ናብ ዋርሕ ተቃለሰት። ፖሊስ ክምርምር ከለውን ኤልያና ክትዛረብ እንኳን ተዘይከኣለት ብጽሑፍ ግና መን ከም ዝፈጸሞ ኣፍለጠት። እቲ ገበነኛ ኣቦኣ ማርቆስ ምዃኑ ምስ ተፈለጠ ድማ እታ ከተማ ሙሉእ ብሙሉእ ብድንጋጸ ተዋሓጠት። ፖሊስ ማርቆስ ካሃድም ክብል ሒዝዎ ናብ ቤት ፍርዲ ኣቕረብዎ። ኣብ ቤት ፍርዲ ድማ ማርቆስ ክክሕድ ይፈቲኑ። ነገር ግን እቲ ናይ ዲኤንኤ ምርመራ እታ ኣብ ከብዲ ኤልያና ዝነበረ ህፃናቱ ምዃኑ ምስ ኣረጋገፀ እቲ ቤት ፍርዲ ድማ ንማርቆስ ናይ ዘለዓለም ዕድመ ማእሰር ትፈረደሉ። ክቡራት ተኸታተልቲ መደብና ኤልያና ሎሚ ህይወታ ተሪፉ ኣሎ። ገጻና ኣካላታን ብሰንኪ ኣሲድ ዝተበላሸወ እንተኾነ ውሽጣዊ ሓይላ ግን ኣይተሰበረን። ሎሚ ንሳ ብህይወት ኣላ። ሓደ ናይ ምጽናዕ ማእኸል ብምኽፋት ድማ ነቶም ከምኣ ብቤተሰቦም ዓመት ዝበጽሖም ህፃናት ኣዋልድን ክትሕግዝን ድምፂ ክትኾኖምን ኣላ። እዚ ታሪኽ እዚ ዘምህረና ዝኸበርኩም ተኸታተልቲ መደብና ኣብዚ ዓለም እዚ ጨካናት ሰባት ጭንብል ተኸዲኖም ኣብ መንጎና ክነብሩ ከም ዝኽእሉን ከምኡ'ውን ግና ወለድና ዋላ ይኹን ሓደ ግዜ ግን ሕማቕ ነገር ንሓቂ ከይነዛረብ ዝዓግቱና ነገር ክህሊ የብሉን። ኤልያና ቅድሚ ተደጋጋሚ ብደላ ምስ ተዛረበት ነይራ እዚ ኩሉ መከራ ኣይምበጽሓን ነይሩ ይኸውን። ስለዚ ኣብ በብከባቢና ዝኾነ ይኹን ናይ ህፃናትን ናይ ደቂ ኣንስትዮ መጥቃዕትን ክርአ ከሎ ብምስጢር ክሕባእ የብሉን። ቃላትና ህይወት ሓደ ሰባት ከድሕን ስለ ዝኽእል ናይ ሎሚ ታሪኽና ኣብዚ ተፈጺሙሎ ክቡራት ተኸታተልቲ መደብና እዛ ቪድዮ እዚ ብዙሓት መምህርን መለበም ክኸውን እውን ሼር ግበርዎ። ብፍላይ ተመሳሳልቲ ታሪኻት ንኽበጽሑኩም ድማ ቻናልና ሰብስክራይብ ምግባር ቤተሰብና ይኹኑ። ከምኡ'ውን ነዛ ቪድዮ ላይክ ጀምሩዋ። ሰሰናዩ ሰላም።